ወይ ድማ እንታይ ማለት ምዃኑ እዚ ኣውያት ወይ ብኽያት ወይ ድማ እህህታ ህዝቡ ዝሰምዕ እግዚኣብሄር እዩ። ክብሪ ንኣምላኽ ይኹን። ሎም ምሸት ብዛዕባኡ እስኪ እንታይ ማለት እዩ ምዃነይ ኣብ ማእኸልና ኸና ክንከይድ ከለና ኣብ መንፈስ ጸሎት ከለኹም ኩላና ሓቢርና ክንጽሊ ኢና ስለ ቃል እሞ እግዚኣብሔር ይመስገን። ጎይታ ክድግፈና፣ ጎይታ መንፈስና ክነርግእ ምእንቲ ኣብ ጸሎት ክንከውን ኢና እሞ ሓደ ክፍሊ ከንብበልኩም እየ። ንኹላህና ዝኸውን ክኸውን ተስፋ ገብር። ንጳውሎስ ከኣ ብለይቲ ራእይ ተራእዮ። በዓል መቄዶንያ ሰብኣይ ከኣ ደው ኢሉ፣ "ናብ መቄዶንያ ሕለፍ እሞ ርድኣና" እናበለ ይልምኖ ነበረ። ንጳውሎስ ከኣ ብለይቲ ራእይ ተራእዮ። በዓል መቄዶንያ ሰብኣይ ከኣ ደው ኢሉ፣ "ናብ መቄዶንያ ሕለፍ እሞ ርድኣና" እናበለ ይልምኖ ነበረ። ሰብኣይ እዚ የእዊ ዘሎ ወይ ድማ ርድኣኒ ይብል ኣሎ፣ ድምፂ ይገብር ኣሎ፣ እህህ ይብል ኣሎ። ሮሜ 7 ቁፅሪ 24 ከኣ እንታይ ኢሉ? "እዋእ ኣነ ምግዱድ ሰብ፣ ካብዚ ናይ ሞት ስጋስ መን ኮን ከድሕነኒ እዩ? ይዋእ ኣነ ምግዱድ ሰብ፣ ካብዚ ናይ ሞት ስጋስ መን ኮን ከድሕነኒ እዩ?" የሱስ ናዝራዊ ምዃኑ ምስ ሰምዐ ድማ ዓው ኢሉ፣ "የሱስ ወዲ ዳዊት መሓረኒ" ክብል ጀመረ። ብዙሓት ድማ ስቕ ክብል ገንሕዎ። ንሱ ግና፣ "ኣታ ወዲ ዳዊት መሓረኒ" እናበለ ኣዝዩ ጨደረ። እስከ ሓቢርና ክንጽሊ ኢና እሞ ጎይታ እስከ ሎም ምሸት በዚ ቃል እዚ ነፍሲ ወከፍና ዝዛረበና ነገር ኣለዎ። እግዚኣብሔር ስለ ነፍሲ ወከፍና ነመስግነካ ኣለና። ኣእጋርና ሓሊኻ እግዚኣብሔር ምሕረትካ ደጊፍና ናብ ቤትካ ክንመጽእ ስለ ዝረዳእካና ነመስግነካ ኣለና። ጎይታ ብጀካ ምሕረትካ ካልእ ትምክሕቲ የብልናን። ሳላ ምሕረትካ ኣብ ቤትካ እግዚኣብሔር ክንመጽእ፣ ከነምልኸካ፣ እግዚኣብሔር ክንዝምረልካ፣ እግዚኣብሔር ስምካ ክንጽውዕ፣ ቃልካ ክንሰምዕ ስለ ዝደገፍካና ነኽብረካ ኣለና። ሕጂ ድማ ካብ ቤትና ካብ ኣምጻእካና ሰው እግዚኣብሔር የዒንቲ ነፍሲ ወከፍና ናባኻ ይጥምታ ኣለዋ እሞ ክትድግፈና፣ ክትረድኣና ወ እግዚኣብሔር ወ ጎይታ ብኹሉ ነገር ክትድግፈና ንጽውዓካ ኣለና። እግዚኣብሔር ቃልካ ክትልእኸልና፣ ነፍሲ ወከፍና ዝኸውን ቃል ክትዛረበና እግዚኣብሔር፣ ኩነታትና ትፈልጦ ንስኻ ኢኻ። ካብ ጉዳጉድና ዘውፅእ ቃል ክትዛረበና እግዚኣብሔር፣ ነፍሲ ወከፍና ዝኸውን ቃል ክትዛረበና እግዚኣብሔር፣ ንልብና ዝኸውን ቃል ክትዛረበና እግዚኣብሔር፣ ብኢየሱስ ክርስቶስ ህያው ስም ንስምካ ንጽውዕ ኣለና። እዚ ቦታ እዚ እግዚኣብሔር ድሮ መንፈስካ ስለ ዝሓዞ፣ መንፈስካ ክቆጻጸሮ እግዚኣብሔር ኣብ ማእኸልና ገለ እኳ ከይተኸልከለ እግዚኣብሔር መንፈስካ ክዓዪ እግዚኣብሔር ሕማምና ክፍውስ፣ መስበርትና ክዝንን እግዚኣብሔር ድኻምና እግዚኣብሔር ከበርትዓና፣ ካብ ውድቀትና ከተንስኣና እግዚኣብሔር ወእግዚኣብሔር መንፈስካ ኣብ ማእከልና ከገልግለና፣ ልብና እግዚኣብሔር ምስ ኣእዳውና ናባኻ ንዝርግሕ ኣለና። እግዚኣብሔር ኣብ ማእከልና በይንኻ ግዛእ፣ በይንኻ ትረአ፣ ንስኻ ይትከልከል። ናይ ኩሉ ምንጪ፣ ጽቡቕ ምንጪ ንስኻ ኢኻ እሞ ኩሉ ካባኻን ንኣኻን ብኣኻን እዩ። ስለዚ ክብሪ ዝግባኣካ ንስኻ ኢኻ። በቲ ተፍቅሮ ወድኻ የሱስ ክርስቶስ ስም ክብሪ ንበካ። ኣሜን፣ ኣሜን። ጎይታ ይባረኽ። ክብሪ ንሃቦ ንጎይታ። ግቡእ እዩ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ሎማዓንቲ ንምሃሮ ብዛዕባ ኣብ ምድሪ ዘሎ ሰብ፣ ኩሉ ሰብ፣ ንጎይታ ዘይፈልጥ ሰብ ማለት እዩ። ኣብ ውሽጡ ሓደ እህህታ ኣለዎ። ይረዳእዮ ኣይረዳእዮ እቲ እህትኡ። ደቂ ሰባት ኩሎም ኣብ ናይ ሓጢኣት ቤት ማእሰርቲ ኮይኖም የእውዩ ኣለዉ። እና ካብዚ ኣውያት እዚ ዘውፃና መን እዩ ይብሉ። እና ኣብዚ ብኽያት እዚ እናሃለዉ ከለዉ መብዛሕትኦም ኣይፈልጥዎን እዮም፣ ኣይርድእዎን እዮም። ብዙሓት ከዓ ምስ ተረድእዎ ዝዓግብሉ ካብዚ ናይ ሓጢኣት ስጋ ዘውፅእ፣ ካብ ሲኦል ዘውፅእ፣ ካብ ጥፍኣት ዘውፅእ የሱስ ጥራይ ስለ ዝኾነ፣ ብጀካ ብክርስቶስ ብኻልእ ስለ ዘይደሓን ሰባት ይደልይዎ፣ ልቦም ኣይፈልጥዎን እዮም። ኣነ ንስኻትኩምን ክንነግሮም የድልየና እዩ። ነገር ግን ገሊኣቶም ድማ ሕልንኦም ልቦም እናኣወየ ከሎ ነቲ ኣብ ውሽጦም ዘሎ ድምፂ ዝዕፍኑ እውን ውሑዳት ኣይኮኑን። እምበኣር ሎሚ ምሸት ብዛዕባ ዝመጽእ ዘሎ ፍርዲ፣ ጎይታ ሓደ መዓልቲ ክፈርድ እዩ። የሱስ ክምለስ እዩ። ተዘይኮነ ከዓ ሰባት መዓልታዊ ኣብ ሰዓቱ ኣብ ደደቂቁ ይሓልፉ ኣለዉ። ኣብ ውሽጦም ሓደ ኣውያት ኣለዎም። እዚ ከዓ እንታይ እዩ? ርድኡና፣ ርድኡና፣ ርድኡና ዝብል እዩ። ዘንበብክዎ ክፍሊ ኣብ ግብሪ ሃዋርያት ምዕራፍ 16 ዘሎ ሃዋርያ ጳውሎስ ብራእይ ለይቲ ተራእዮ ብለና። በዓል መቄዶንያ ሰብኣይ ከዓ ደው ኢሉ ናብ መቄዶንያ ሕለፍ እሞ ርድኣና እናበለ ይልምኖ ነበረ። እዚ ኣውያት እዚ ሰባት ኩሎም ኣብ ውሽጦም ናይ ምድሓን ካልእ ኣይኮነን ደልዮም። ካብ ገለ ኣይኮኑን ፈሪሆም፣ ገንዘብ ኣይኮነን ውሒድዎም፣ ጥሜት ኣይኮነን ነይርዎም። እዚ ንትን ኣይኮነን ጎዲልዎም፣ ግን የሱስ ዝበሃል ዝመልኦ ካብዚ ዓመፅ፣ ካብዚ ናይ ሓጢኣት ስጋ ልዕሊ ኩሉ ከዓ ካብ ሲኦል ከውፅእ ዝኽእል የሱስ ጥራይ ስለ ዝኾነ በዚ ይጭድር ነይሩ ሰብኣይ እዚ። እዞም ህዝቢ እዚኦም ይጭድሩ፣ ኩሉ መዓልቲ ይጭድሩ። ደቂ ሰባት ኩሎም ሎማዓንቲ ክነግረኩም ደሊ፣ ኩሎም ዘይደሓኑ ኣብ ውሽጦም እህህታ ኣለዎም። እንታይ ኮይኖም እህ ከም ዝብሉ ኣይፈልጡን እዮም፣ ግን እህህታ ኣለዎም። ብዘይ የሱስ እህህታ ክዓርፍ ኣይክእልን እዩ። እምበኣር ሃዋርያ ጳውሎስ እውን ኣብ ሮሜ እንታይ ኢሉ? እዋ ኣነ ምግዱር ሰብ፣ ካብዚ ናይ ሞት ስጋስ መን ኮን ከድሕነኒ እናበለ፣ መን ኮን ከድሕነኒ? ዳሕራይ ብርግጽ የሱስ መድሓኒ ምዃኑ እሞ የሱስ ካብ ኩነኔ ከም ዘውፅኦ ኣብ ሻምናይ ምዕራፍ ገሊጽዎ ኣሎ። ደቂ ሰባት ግን ኣውያት ኣለዎም። እምበኣር ካብዚ ኣውያት እዚ ንኽወፁ ክጭርሑ ኣለዎም፣ ስም የሱስ ክጽውዑ ኣለዎም፣ መሓረኒ ክብሉ ኣለዎም። ተዘይኮነ ግን ናብቲ ሙሉእ ህይወት ክመፁ ኣይክእሉን እዮም። እምበኣር ኣሕዋተይ፣ ሎማዓንቲ መጀመርታ ቅድሚ ናብ ካልእ ምኻደይ ንሕና እውን ክንዝክሮ ስለ ዝግብኣና፣ ሲኦል ዝበሃል መጽሓፍ ቅዱስ ንሰይጣንን ንመላእኽቱን ተዳለወ፣ ነገር ግን እቶም ብዓመፅ እምቢ ዝበሉ እውን ዝኸድሉ ቦታ ኣሎ። ስለዚ ድማ ኢና ነፍሲ ሰባት ኣብ ውሽጦም ኮይና እህ እንትብል። ምኽንያቱ እሶም እኳ ብዕሽነቶም በዚ ናይ ስጋዊ ነገር ተታሒዞም ክኸዱ እንተደለዩ፣ ውሽጦም ግን ስለ ዝፈልጦ ሕልንኦም ግን እናተኻሰሰ ኡይ ይብል፣ ኡይ ይብል። ድምፂ እኳ ተዘይሰማዕናዮ ኣብ ውሽጦም ግን ይካሰስ። ሃብታማት ዝመስሉ፣ ሰበ ስልጣን ዝመስሉ፣ ኩሉ ዘለዎም ዝመስሉ፣ ኣብ ውሽጦም ዝካሰስ ኡይ ዝብል እህታ ዘለዎ ብርቱዕ ኣውያት ኣለዎም። ብጀካ ኣብ የሱስ ኣብ ካልእ መፍትሒ ዘይብሉ፣ ብሃይማኖት ክፈትሕዎ ኣይክእሉን እዮም፣ ብገንዘብ ክመልእዎ ኣይክእሉን እዮም። በዝን በትን ኣይሕለፍን እዩ። ናብ ኣቦ ብኻልእ ስለ ዘይብጻሕ፣ እዚ ኣውያት እዚ ኣብ ውሽጦም ዘሎ ብኽያት፣ ኣብ ውሽጦም ዘሎ እህህታ ስም የሱስ ጸዊዖም ጥራይ እዮም ክድሕኑ ዝኽእሉ። ዝገርመኩም ሰብ ንሰብ ሓንሳእ ሞት ድሕሪኡ ኸዓ ፍርዲ ተሰሪዕሉ ኣሎ። ሰብ ካብ ህይወት ናብ ህይወት ወይ ድማ ካብ ሞት ናብ ሞት እዩ ዝሰግር። ስለዚ እምበኣር ደቂ ሰባት ኣብ ውሽጦም እህህታ ኣለዎም፣ ድምፂ እህህታ ኣለዎም። እንታይ ምዃኑ ኣይፈልጥዎን እዮም። ሓንሳብ ብገንዘብ ገይሮም ክሽፍንዎ ፍትኑ፣ ሓንሳብ ብሃብቲ፣ ሓንሳብ ብስራሕ፣ ሓንሳብ ብመዘናግዒ፣ ሓንሳብ ብሓዳር፣ ሓንሳብ ኣንስቲ ብምቅይያር፣ ሓንሳብ ሰብኡት ብምቅይያር፣ ፈጺሙ ዘይዓርፍ እህህታ። መጽሓፍ ቅዱስና ኣብ ሲኦል ዘለዉ ኸዓ ገርመኩም ኡይ ይብሉ ኢሉ መጽሓፍ ቅዱስ። ሓደ ሃብታም ሰብኣይ ኩሉ ሻዕ እናጋየጸ ዝነብር ነበረ። መይቱ ንሲኦል ምስ ከደ ብለና፣ ኣብኡ ኮይኑ ኸዓ እሱ ኣሕዋተይ ከይመፁ ሓደርኦም ውይ ካብል እሱ ኸዓ፣ ምኽንያቱ ናብዚ ኣይትምፁ፣ ኣብዚ ፍርዲ ኣሎ፣ ኣብዚ ስቓይ ኣሎ። ንቓል ኣምላኽ ስምዑ። ኣብዚ ዘለዉ ኣብ ሕልንኦም ኣብ ሲኦል ዘለዉ ኸዓ ኣቱም በጃኹም ኣይትምፁ፣ ኣይትሰዕቡና። ሲኦል ርግጽ እዩ ኣሕዋተይ። ኣምላኽ ክፈርድ እዩ ሓደ መዓልቲ፣ ኣምላኽ ጻድቕ ስለ ዝኾነ። ሰባት ሓንሳብ ሓንሳብ ይሕጭጭ እዮም። ፍርዲ ዘየለ ይመስሎም፣ ዝድንጊ ይመስሎም። ኣብዚ ምድራዊ ጥራይ ተታሒዞም በዚ ምድራዊ ክኸዱ ከለዉ እግዚኣብሔር ይድንጊ እዩ ወይ ድማ ፍርዲ ይርስዕ ይኸውን፣ ምሕረት እባ ገብር ይኸውን። ኣምላኽ ጻድቕ እዩ ኣሕዋተይ፣ ፈራዲ ድማ እዩ። ስለዚ ድማ ኢና ሰባት ኣብ ውሽጦም ኮይኑ ኣውያት ዘለዎም፣ ኣብዚ ማእሰርቲ ኮይኖም የእውዩ። ስለዚ ናይዚኦም ፈውሲ ቤተ ክርስቲያን እያ፣ ንሕና ኢና ማለት እዩ። ክገርመኩም፣ ሓንሳብ ሓንሳብ ንሪኦም እሞ እዚ እኳ ምስክርነት ኣየድልዮን እዩ ንብል፣ ኣብ ውሽጡ ግን ኣውያት ኣለዎ። እዚ እኮ ተነጊረዮ ከማን ክደፍኣኒ እዩ እንብሎ ሰብ ኣብ ውሽጡ ግን ኣውያት ኣለዎ፣ እህህታ ኣለዎ። ብደጊኡ ኢኻ ትሪኦ ዘለኻ እምበር ውሽጡ ዘየቋርፅ እህህታ ኣለዎ ሰብ ኣሕዋተይ። ኣብ ናይ ሞት ዓራት ምስ ከዱ መብዛሕትኦም ሰባት ሽዑ እዩ ዝርድኦም። ሓደ ሰብኣይ ሓደ ግዜ ሲኦል ዝበሃል የለን እናበለ ክምህር ጀሚሩ። ስለዚ ተዘናግዑ ማለት እዩ። ክምህር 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 ከሎ ሓደ መዓልቲ ኣብ ሓደ ኣኼባ ከይዱ ክምህር ከሎ እንታይ ኢሉ፣ ሲኦል ዝበሃል ከም ዘየለ እናበለ ጭብጢ ከቕርብ ክፈትን ከሎ ሽዑ ኣብ መንጎ ሓደ ቁሩብ ዝሰኸረ ሰብኣይ ኣእዳዉ ኣልዒሉ ተሲኡ፣ ኣንታ ክስቶ ኢልዎ፣ በጃኻ ሲኦል የለን ኢልካ ጽቡቕ ጌርካ ደኣ ኣረጋግጸልና እምበር ምናልባት ተተጋጊኻ ንስኻ እኮ ጠፊእና ኢና ኢልዎ። ኣብቲ ሕልንኡ ዘሎ ኣውያት ኮፍ ከብሎ ኣይከኣለን። ምናልባት ንስኻ ተቕርቦ ጌጋ ተኾይኑ ግን ንሕና ኣባኻ ኢና ኣሚንና ዘለና። ንስኻ የለን ትብለና ኣለኻ፣ እምነና፣ በጃኻ እምነና። ኣብቲ ሕልንኡ ግን ስቲል ኣውያት ኣሎ። ክትጠፍእ ኢኻ፣ ናይ ዘለኣለም ሞት ኣሎ ቅድሜኻ፣ ሲኦል ኣሎ። ስለዚ ኣምልጥ ዝብል ነገር እናሃለዎ ከሎ፣ ስለዚ ሰባት ካብኡ ዘምልጥ ነገር ክሰምዑ ምእንቲ፣ ርእሶም ክጥብሩ ምእንቲ እዮም ዝፈትዉ። ኣቱም ኣሕዋተይ፣ ትፈልጡ ዲኹም? ንሕና ባዕልና ይርድኣና ዘሎ፣ ንሰብ ሓንሳእ ሞት ድሕሪኡ ፍርዲ ከም ዘለዎ፣ ኩሎም ሰባት ሕጂ ዝሓልፉ ዘለዉ ብምልኦም እንረኽቦም ኣብ መገድና ይኹኑ፣ ኣብ ገለ ዝረኸብናዮም ብምልኦም ጎይታ ዘይፈልጡ ብምልኦም ኣብ ሲኦል ክህልዉ ከም ዝኽእሉ፣ ኣብ ስቓይ ኮይኖም ኣብኡ ኮይኖም ድማ ነዞም ድሕሪት ዘለና ከዓ ንኣሕዋቶም ነዝማዶም ናባና ኣይትምፅኡ በጃኻትኩም፣ ንሕና ንልብና ንሕልናና ምዕማፅና የጣዕሰና ኣሎ እናበሉ ዝቕንዘዉ ብዙሓት እዮም ኣሕዋተይ። ንሕና ከይንምስክር፣ መብዛሕትኡ እዋን ከይንምስክር ድሕዘና ዲያብሎስ ነዚ ዘለና ብርሃን ክንሕዞ ምእንቲ፣ ንጎረባብትና፣ ነዝማድና፣ ንዝፈልጡና ሰባት ብዛዕባ የሱስ ከይንነግሮም ምእንቲ ካብ ኣውያቶም ዝኽልክለና ነገር ኣሎ። ደሓን ጽቡቕ ኣለዉ፣ ጽቡቕ ዝመስሉና ሰባት ኩሎም ኣብ ውሽጦም ኣውያት ኣለዉ። ኣብዚ ውሽጦም ኮይኖም ብህይወት ንኽነብሩ እህ ዘብሎም ነገር ኣለዎም። ኣብ ውሽጦም ዕረፍቲ የብሎምን ኣሕዋተይ። መጽሓፍ ቅዱስ ንረሲኣን ሰላም የብሎምን ኢሉ። ቅዱሳን፣ መጽሓፍ ቅዱስ ንሕና ክንምስክረሎም ከም ዝግብኣና፣ ክንነግሮም ከም ዝግብኣና፣ ንሞት ተፈሪዶም ከም ዘለዉ፣ ንጥፍኣት ይኸዱ ከም ዘለዉ፣ ከምቲ ናብ ማሕረዲ ዝኸይድ ገንሸል ይኸዱ ከም ዘለዉ ክንነግሮም ይግብኣና። ሓደ ናይ ኣምላኽ ሰብ ክምስክር ከሎስ እንታይ ኢሉ? ሓደ ሰብኣይሲ ድኳን ነይርዎ ኢሉ። ሕጂ ሓደ ዓሚል ነይርዎ፣ ኩሉ መዓልቲ መጺኡ ዝዕድገሉ፣ ንጎይታ ግን ኣይፈልጥን እዩ። ንዓመታት ዝኣክል ዓዲግሉሲ ወንጌል ዝበሃል ነጊርዎ ኣይፈልጥን እዩ። ይመጽእ እሞ ዓዲጉ ይኸይድ። ይመጽእ እሞ ዓዲጉ ይኸይድ። ከይነግሮ ከዓ እዚ ደሓን እዩ ዝመስል ከዓ፣ ደሓን እዩ ዝመስል ከዓ ብል። ድሕሪ ነዊሕ ዓመት ግን ዓዲጉ ምስ ከደ ዝመጽእ ዘሎ ክመጽእ ከሎ ተዳልየ ክምስክረሉ እየ። እቲ ሰብኣይ ግን ካልኣይ ግዜ ኣይተመልሰን። ብኡ ኣቢሉ መይቱ። ቅዱሳን፣ እዞም እንሪኦም ሰባት ብምሉኦም ሙሉኣት ዝመስሉና ሙሉኣት ከይመስለኩም። ኣብ ውሽጦም ኣውያት ኣለዎ። ኣእምሮኦም እናተኻሰሰ ሰላም ዝበሃል የብሎምን። ኣብ ውሽጦም ሕልንኦም ርድኡና፣ ርድኡና፣ በጃኻትኩም ርድኡና ዝብል ድምፂ ይእውጁ ኣለዉ። ዝሰምዖም ተረኺቦም። ንሕና ንባዕልና ባይዘወይ ክሳብ ክንደይ ርድኣት ኢና። ሲኦል ከም ዘሎ፣ ሰባት ንጥፍኣት ይኸዱ ከም ዘለዉ ክሳብ ክንደይ ይርድኣና ኣይፈልጦን። ብስራት ክንነግር ክንተሓዝ ከለና፣ ብስራት ክንነግር ክንሓፍር ከለና፣ ክንፈርህ ከለና፣ ብዛዕባ ሲኦል ዘለና ርግጽነት ክሳብ ክንደይ እዩ? ሰባት ከነኣእስዎ ከለዉ ንወንጌል ከቃልሉና ከለዉ ምስኡ ዲና ንቃለል? ሓንቲ ኣማኒት ሓፍቲ እያ ኣብ ነፋሪት ክትመጽእ ከላ ካብ ካልእ ዓዲ ምስኣ ሓደ ብጣዕሚ ምሁር ኣምላኽ ዘይኣምን ሰብ ክሕጨላ ጀሚሩ። ብዛዕባ ኣምላኻ ክሕጨላ ጀሚሩ። ንሳ ኸዓ ሲኦል ከም ዘሎ ርግጽ እያ፣ ሰማይ ከም ዘሎ ኸዓ ርግጽ እያ። ሰብ እንተ ደኣ ብጎይታ ኮይኑ ምስ ጎይታ ከም ዝነብር ርግጽ ኣለዋ። እቶም እምቢ ዝበሉ ዝዓመፁ ኸዓ ንሲኦል ከም ዝኸዱ ርግጽ ስለ ዝነበራ፣ እሱ ድማ ከእምና ከደናግራ ኢሉ ዮናስ ኣብ ከብዲ ዓሳ ሰለስተ መዓልቲ ከመይ ገይሩ ኢልዋ። ንሳ ኸዓ ምንም ክትምልሰሉ ይከኣለን። በታ ዓቕማ ናብ ሰማይ ምስ ከድኩ ኣብኡ ክሓቶ ኢላቶ። ብዛዕባ ሰማይ ርግጽነት ኣለዋ። ድሓር ንሱ ኸዓ ክሕጨላ ኢሉ እንታይ ኢልዋ? ኣብ ሰማይ ተዘየለኸ ኢልዋ። ዋ ኣብ ሰማይ ተዘየላ እሞ ንስኻ ተሓተለ ኢላቶ። እንታይ ማለት እያ? ኣብ ሰማይ ተዘይረኺበ ግን ንስኻ ሓተቶ ኢላቶ። ዝገርመኩም ብዛዕባስ ኣብ ሰማይ ምኻድናን ኣብ ምድሪ ድማ ዘይኣምን ዘበለ ኩሉ ሰብ ናብ ፍርዲ ከም ዝኸይድ ርግጽነትና ክሳብ ክንደይ እዩ ኣይፈልጦን። ክሳብ ክንደይ ሰባት ይእውዩ ከም ዘሎ፣ ሕልንኦም ይእዊ ከም ዘሎ፣ ጎይታ እኳ ክድሕኑ ይደልዮም ከም ዘሎ ኣይፈልጥን። ክሳብ ክንደይ ርግጽነት ከም ዘለና ንሕና ብዛዕባና ቅዱሳን፣ ንሕና ርግጽነት ክህልወና ቃል ኣምላኽ ከም ዘለዎ ንኣምኖ ዶ ኮን ንኸውን? ናይዚ ኩሉ ፈውሲ ግን ኣሕዋተይ መጽሓፍ ቅዱስና የሱስ ጥራይ ምዃኑ እዩ ዝዛረብ። እስኪ ገለ ክፍሊ እሞ ክወስደኩም ናብ ማርቆስ ምዕራፍ 17። ማርቆስ ምዕራፍ 10 ይመስለኒ፣ 17 ገይረ ዘለኹ። ቁጽሪ 21 ገጸይ ክወስደኩም። ኣብኡ ጎይታ የሱስ እናኸደ ከሎ ዝኾነ ነገር እዩ። ኣብ መገዲ ክኸይድ ከሎ ድማ ሓደ ናብኡ ጎየየ። ተንበርኪኹ እውን ኣታ ሄር መምህር፣ ናይ ዘለኣለም ህይወት ምእንቲ ክወርስ እንታይ ይግበር ኢሉ ሓተቶ። የሱስ ከኣ ንምንታይ ሄር ትብለኒ? ብዘይ ሓደ ኣምላኽ ሄር የልቦን። ነቲ ትእዛዝ ትፈልጦ ኢኻ ኣሎኻ። እኒ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሰት ኣይትመስክር፣ ኣይትዓምፅ፣ ኣቦኻን ኣዴኻን ኣኽብር በሎ። ንሱ ኸኣ መምህር፣ እዚ ኩሉስ ካብ ንእስነተይ ጀሚረ እሕልዎ ኣለኹ በሎ። የሱስ ከኣ ጠሚቱ ፈተዎ እሞ ሓንቲ ጎዲላትካ ኪድ፣ ዘለካ ኩሉ ሸጥካ ንድኻታት ሃብ፣ ኣብ ሰማይ ድማ መዝገብ ክትረክብ ኢኻ እሞ ንዓ ሰዓበኒ በሎ። ቅዱሳን፣ ኣብዚ ከርእየኩም ዘለኹ መጀመርታ እዚ ሰብኣይ እዚ ሃብታም እዩ። ሃብታም ስለ ዝኾነ ኸዓ ኣብ ውሽጡ ከምቲ ንዓና ዝመስለና ሃብታማት ድምፂ ዘይብሎም ዝመስለና፣ እዚ ሰብኣይ እዚ ካብቲ ክፍሊ እንድሕር ርኢኹሞ ቅድም ብዙሕ ሃብቲ ዘለዎ እዩ ኢልዎ። ኣብ ሰለስቲኦም ወንጌላት ኣብ ማቴዎስ፣ ኣብ ማርቆስ፣ ኣብ ሉቃስ ተጠቒሱ ንረኽቦ ሰብኣይ እዚ። እዚ ሰብኣይ እዚ ኣዝዩ ኣዝዩ ሃብታም ነይሩ ብለና። ሃብታም እዩ፣ ግን ኣብ ውሽጡ ጎደሎ ነይርዎ። ሃብታም እዩ፣ ህይወት ስለ ዘይረኸበ ግን ኣብቲ ውሽጡ ዘቃጭሎ ነገር ስለ ዝነበሮ ልቡ ጠፊእዎ ነዚ ክደልዮ ከሎ ንሪኦ እሞ ናብ የሱስ እናጎየ ተንበርኪኹ ብለና። ዘንበርክኹ ሃብታም እዩ፣ ግን ኣብ ውሽጡ ጎደሎ ኣላ። ኣብ ውሽጡ ብዘይ የሱስ ናብ ሲኦል ክትከይድ ኢኻ ኡይ ዝብል ድምፂ እህታ ኣብዚ ውሽጡ ስለ ዘለዎ ተንበርኪኹ ኣንታ ሄር ናይ ዘለኣለም ህይወት ምእንቲ ክወርስ፣ ናይ ዘለኣለም ህይወት ዝበሃል ኣሎ። ሃብታም ወላ ይኹን ኣብ ውሽጢ ሃብታማት ድምፂ ኣሎ ኣሕዋተይ። ኩሉ ዝመልኣሎም ኣብ ውሽጦም ናይ ዘለኣለም ህይወት ኣሎ። ከይጠፍእ ተመለስ እናበለ ዘእዊ ድምፂ ኣሎ ኣሕዋተይ። ማቴዎስ ክጠቕሶ ከሎ ነዚ ሰብኣይ እዚ እንታይ ኢልዎ? ጎበዝ ኢልዎ። መንእሰይ ከኣ እዩ ነይሩ። ምስ ሓይሉ ሃብታም እዩ። መንእሰይ ጎበዝ ከኣ እዩ። ምስ ሓይሉ ዘሎ ከኣ እዩ። ሕጂ ኣብዚ ማርቆስ ክጠቕሶ ከሎ ብዛዕባ ጉብዝንኡ ኣይነገረናን። ነገር ግን ማቴዎስ ግን ብዛዕባኡ ክዛረብ ከሎ ጎበዝ ነይሩ፣ መንእሰይ ነይሩ ይብለና። እዚ ጎበዝ ከኣ ይብለና። ሕጂ ሃብታም እዩ፣ ጎበዝ ድማ እዩ። ኣጉባዝ መንእሰያት ክኾኑ ከለዉ ክንሪኦም ከለና ክንምስክረሎም ኣይንደልን ኢና። ምክንያቱ እዚኣቶም ሲ ንሕጂ ክዓብዩ እዮም ዝደልዩ። ምስ ኣረጉ ዝገርመኩም ኣብ ኣጉባዝ ኣብ ልቦም ኡይ ዝብል እህህ ዝብል ናይ ዘለኣለም ህይወት ዘይወሪስካ ንሲኦል ክትወርድ ኢኻ ዝብል ኣውያት ኣለዎም። ኣብ ውሽጢ ሰብ፣ ኣብ ውሽጢ መንእሰያት፣ ኣብ ውሽጢ ኣጉባዝ፣ ኣብ ውሽጢ ሃብታማት፣ ኣብ ውሽጢ ፍሉጣት፣ ኣብ ውሽጢ ኣክተራት፣ ኣብ ውሽጢ ኩዕሶ ፃወቲ ሓደ ድምፂ ኣሎ፣ ናይ ዘለኣለም ህይወት። ዝገርመኩም ሉቃስ ክጠቕሶ ከሎ ከዓ እንታይ ኢልዎ? መራሒ ከዓ ነይሩ። ሕጂ ጎበዝ እዩ፣ ሃብታም እዩ፣ መራሒ ድማ እዩ። ስልጣን ከ ኣለዎ። ሕጂ ሕሰብዎ፣ መራሒ እዩ፣ ሃብታም እዩ፣ በዓል ዝና እዩ፣ ስልጣን ኣለዎ፣ ጉልበት ኣለዎ፣ ሃብቲ ኣለዎ። እዚ ሰብ እዚ ሲ ብስጋ እንታይ ይጎድሎ? ኣብ ውሽጡ ግን ዘእዊ፣ ካብዚ ናይ ሓጢኣት ስጋ ዘውፅኣኒ መን እዩ? ርድኡና ዝብል ድምፂ፣ ርድኡና፣ ርድኡና ዝብል ድምፂ ዘለዎ ሰብኣይ። ስለዚ ድማ ናብ የሱስ ክመጽእ ከሎ እናጎየየ ይብለና። ምኽንያቱ ዘጉይዮ ዘሎ እቲ ኣብ ውሽጢ ሕልንኡ ኮይኑ ዘእዊ ዘሎ፣ ንሲኦል ክትከይድ ኢኻ፣ እዚ ምድራዊ ስጋዊ እዩ፣ ሓላፊ እዩ፣ ንእስነትካ ክሓልፍ እዩ። ኣነ ንስኻትኩምን እኳ ኢና ንፈርሆም እምበር ኣብ ውሽጦም ኣውያት ኣለዎም። ቅዱሳን፣ ኣብዚ ዜና ክንሰምዕ ከለናስ ኣብ ኣሜሪካ ሰብ እንድሕር ደኣ በዲሉ ንሞት ይፈርድዎ። ሕጂ ንሞት ምስ ፈረድዎ ስጋ መጨረሻ ሰዓት ንመን ይልመን መስለኩም? ናይታ ስቴት ጋቨርነር ፓርደን ክገብረሉ ይኽእል እዩ፣ ምሕረት ክገብረሉ ይኽእል እዩ። ንሱ እንድሕር ፈሪሙ እቲ ሰብኣይ ወይ እቲ መንእሰይ ሰብኣይ ይኹን ሰበይቲ ኣይቅተልን እዩ ማለት እዩ። ስጋብ ሽዓ መዓልቲ ነቲ ጋቨርነር በጃኻ እናበሉ ይልምንዎ፣ ይልምንዎ፣ በጃኻ ኣይቅተል፣ ምሕረት ግበረሉ፣ ኢንተርቪን ግበር እናበሉ ይልምንዎ። ሕዝኒ ሎማዓንቲ ኣሕዋተይ። መብዛሕትኡ እዋን እቶም ጋቨርነርስ ይፈርሁ እሞኒ ኣይፍርሙን እዮም። እቶም ሰባት ከዓ ይሞቱ። ሎማዓንቲ ሓንቲ ነገር ክነግረኩም። ነገር ግን ኣብ ኣጋጣሚ ሓደ ጋቨርነር ተዝምስክረሉ፣ ምሕረት ዝብል ተዝፍርመሉ እሞ ዝገርመኩም፣ ፈሪሙሉ ሲ እታ ወረቐት ተዝህበና ንዓና፣ እታ ወረቐት ክነብፅሓሉ ክንከይድ እሞ ምሕረት ተገይርልካ ክንብሎ ክንነግሮ ሲ ንፈርህ። ንሓደ ዝተፈርደ ሰብ፣ ንሓደ ንሞት ተፈሪዱ ዝኸይድ ዘሎ ሰብ ሲ ምሕረት ተገይርልካ እዩ ዝብል ወረቐት ንክንህቦስ ንፈርሆ። እዚ ምድራዊ ሞት እዩ ዝብለኩም ዘለኹ። ናይ ዘለኣለም ሞት ከደኣ ክሳብ ክንደይ ምሕረት ተገይሩልካ እዩ። የሱስ ኣብ ክንዳኻ መይቱ እዩ። ስለዚ ብህይወት ክትነብር ትኽእል ኢኻ ዝብል ኣዋጅ ወረቐት ክንህቦ ንፈርህ። ቅዱሳን፣ ሃብታማት ዝመስሉ፣ ፍሉጣት ዝመስሉ፣ ንሰሙን 100,000 ዝወስዱ፣ ፍርቂ ሚልዮን ዝወስዱ፣ ንሰሙን ብምሉኦም ኣብዚ ውሽጦም ሃጓፍ ኣለዎም፣ ኣውያት ኣለዎም፣ ሕልንኦም ከእዊ ውይ ይብል ኣሎ። ተንሰምዖ፣ ስለዚ ስምዕዎ እሞ ሃብታም ተሪኢኹም ቅረብዎ፣ ተእዊ ኣለኻ በልዎም። የሱስ መድሓኒ እዩ። ኣብ ውሽጥኻ ናይ ዘለኣለም ህይወት ደሊሰሲ፣ ኣብዚ ውሽጡ ናይ ዘለኣለም ህይወት ዘይረኺቡ፣ ኣብ ውሽጡ ዘእዊ እህህ ዝብል፣ ካብዚ ናይ ሞት ስጋ ዘውፃኒ መን እዩ ይብል። ሃይማኖተኛ እንተኮይኑ እውን ከምኡ፣ እዚ ሰብኣይ እዚ ሃይማኖተኛ እዩ። ምስ ሃይማኖቱ ከሎ፣ ተጎልቢቡ ከሎ፣ ዕማም ዋትኤቨር ከለዎ፣ ብዙሕ ነገር ከለዎ፣ ተሸፋፊኑ ከሎ፣ ተሸፊና ከላ፣ እንድዒ ገለ ከለዎም፣ ኣብ ውሽጦም ግን ስቲል ኣውያት ኣለዎም። ተማሒርካ ኢኻ ክንብሎም፣ የሱስ ሞይቱልካ እዩ ክንብሎም ይግባኣና እዩ። መጽሓፍ ቅዱስና እዚ ሰብኣይ እዚ ኣብ ቅድሚ የሱስ። ኢየሱስ መጺኡ ጎይዩ ተንበርኪኹ እንታይ ይግበር ኢሉ ክሓቶ ከሎ፣ ምኽንያቱ ኣብዚ ዘሎ ነቓዕሲ ብሃብትስ ክመልኦ፣ ሃብ ገንዘብ ተወተፍኩሉ፣ ተወተፍኩሉ፣ መሊሱ ተዓሞቐ። እቲ ኣውያት ምኻድ ኣብዩ። ብፍሉጥ ሰብ ኾንኩ፣ መራሒ እንተኾንኩ፣ ስልጣን ተሃለወኒ፣ ገለ እንተኾንኩ፣ ብጉብዝናይ፣ ብገለ እዚ ኩሉ፣ እዚ ኣውያት እዚ ከመይ ገይረ ጸጥ የብሎ? መጽሓፍ ቅዱስና ባዕለይ ክገብር ስለ ዝበለ፣ ኩሉ ዘለካ ሽጥ እሞኒ ሰዓበኒ ኢልዎ ጎይታ። ኣብቲ ቃል እንታይ ይብል መስለኩም? እቲ ሰብኣይ ሃብታም ነበረ እሞ እናጓሃየ ኸደ ይብለና። ህይወት ዘይብሉ ሰብ እናጓሃየ እዩ ዝነብር ኣሕዋተይ። ሕጉስ ዝመስለኩም ስኑ ተረኣኹሞ፣ ህይወት ዘይብሉ፣ የሱስ ዘይብሉ እናጓሃየ፣ ሃብታም እዩ፣ መንእሰይ እዩ፣ ምናልባት ዓሻክር ይህልውዎ ኾኑ፣ ባሮት ይህልውዎ ኾኑ፣ ኣብ ውሽጡ ግን እናጓሃየ ኸደ። ብዘይ የሱስ እናጓሃየ እዩ ሰብ ዝመላለስ ኣሕዋተይ። መብዛሕትኡ ሰብ ዘመኻንየሉ እዋን ዘላግጸልና ርኢኹም ኣለኹም። ከላግጸልና ከሎ፣ ንወንጌልና ከላግጽ ከሎ፣ የሱስ ሞይትልካ ክትብሎ ከሎ ክስሕቐካ ከሎ፣ ክላገጸልካ ከሎ፣ ገለ ክብለካ ከሎ ድማ ገርመኩም። ሓደ ምሳሌ ክህበኩም እየ። ኣብ ዘፍጥረት ምዕራፍ 19 ሓደ ሓሳብ ኣለዉ። ኣብኡ ሎጥ ዝበሃል ሰብኣይ ኣሎ። እዚ ሎጥ ዝበሃል ሰብኣይ እግዚኣብሄር ንሶዶምን ጎሞራን ብሓውን ዲንን ከጥፍኣ ምስ ወሰነ፣ ክልተ መላእኽቲ ኣብ ገዝኡ ይመጽዎ እሞ፣ ምስ ኣተዉ፣ ደሓን ታሪኹ ኣብኡ ዘሎ ግደፍዎ፣ ብዙሕ ኣሎ። ደሓር ግን ኪድ ህደም ምስ በልዎ፣ መጽሓፍ ቅዱስና ሃወኽዎ እዩ ዝብል። ሃወኽዎ እዩ ዝብል እቲ ቃል። ምኽንያቱ ሞት ሓውን ዲንን ክወርድ ምዃኑ ይፈልጥዎ እዮም። ስለዚ ሃዊኾሞ፣ ኪድ ኣምልጥ፣ ደፊኦሞ፣ ብኢዳው ሒዞም ኣውፅኦሞ ብለና። ቅዱሳን፣ ኣብ ሶዶም ዝነብር ሰብ ዝሓጥሓጥ እዩ ዝብል። ኣመንቲ ኣብ ኤውሮጳን ኣሜሪካን ክነብሩ ምስ ጀመሩ ዝሓጥሓጥ ሓጥሓጥ። ገርመኩም፣ ባዕሉ ክዛረብ ከሎ ሎጥ፣ እቶም መላእኽቲ ውፃእ ክትመውት ኢኻ፣ ንስኻን ቤትካን ህደም ክብልዎ ከለዉ ንሳቶም ሃወኽዎ ብለና፣ ንሱ ግና ደንጎየ የብለና። ምኽንያቱ ኣብ ሶዶም ምንባር ለሚዱ እዩ። ሶዶም ስለ ኮራፕት ዝገበሮ ክሃድም፣ ካብቲ ዝመጽእ ቁጥዓ ክጎይ ክኸይድ ክሃድም ኣይክእልን እዩ። ሓጥ ሓጥ ሓጥ። ትፈልጡ ዲኹም ህዝቢ ኣምላኽ? ሰባት ኣብዚ ዘለናዮ ሃገር ምስ መጹ በዚ ሓላፊ ነገር ሶዶም ሽዑ ምናልባት ከተማ ነይራ ትኸውን፣ ብሬል ዝብል ነይርዋ ነገር ይኸውን። ብናይ ሎሚ ዘመንና ላስ ቬጋስ ትመስል ብርሃናት መዓት ገለ ዘለዋ ነይራ ትኸውን እሞ፣ ስለዚ ካብኡ ክወፅእ እቲ ነገራት ሒዝዎ፣ በዚ ስራሕ ነገራት ኣሎ ትፈልጥዎ ኢኹም። ዝሓጥ ሓጥ ሓጥ ሓጥ። ንሳቶም ግን ፍርዲ ይመጽእ ኣሎ ህደም ኢሎሞ። ንሱ ግን ዝሓጥ ሓጥ። ገርመኩም ሎሚ ሶዶም ኣይሓዝኩም ኣሕዋተይ። ናብራ ሶዶም ስለ ምንባር ጀመርና፣ ነገር ግዜያዊ ነገር ሒዝና ዝሓጥ ሓጥ ሓጥ። ውፃእ ክብለና ከሎ እግዚኣብሔር እዳውና እገርና ንድንጉ፣ ንሱ ግና ደንጎየ ዝብል ቃል ትርኢ ከለኻ፣ ንሳቶም መእዳው ሒዞም ምስ ኣውፅዎ፣ ኪድ እሞ ናብቲ ኸረን ኣቢልካ ህደም ኢሎሞ። እቲ ቃል እንታይ ይመስለኩም? ጎይታ ኢሉ ናብቲ ኸረን ኣቢለ ክሃድም ኣይክእልን ኢሉ። ናብራ ሶዶም ለሚዱ እንዲ በቃ ኣብኡ ኮይኑ ሲ ኪድ ህድም እናበለ። ኢንፋክት ቅድሚ ምውፅኡ ብለና ቃል ኣምላኽ እቶም ክልተ ኣሰብኡት ደቁ ፀዊዑ መስኪርሎም። ፍርዲ ክኸውን እዩ፣ ስለዚ ምሳይ ክትከዱ ኢኹም ኢሎም። ንሳቶም ድማ ዘቕላቅቕ ዘሎ ኮይኑ መሰሎም ይብለና። ከመይ ኢሉ መስኪርሎም? እቲ ምስክርነት ዓይነት ዲኹም ኣምሲልዎ? ምኽንያቱ ንሱ ንባዕሉ ኣብ ሶዶም ስለ ዝነበረ ይመስለኒ እቲ ዓይነት ምስክርነቱ ድዩ። እቶም መላእኽቲ ክዛረብዎ ከለዉ እቲ ፍርዲ ይርእይዎ ኣለዉ፣ እቲ ፍርዲ ክመጽእ ይርእዮሞ ኣለዉ። ስለዚ ሃዊኾሞ እዮም፣ መንዚዖሞ እዮም። ንሱ ግን ነቶም ሰባት ክነግሮም ከሎ ከላግጹሉ ከለዉ ላግጺ ኮይኑ ክስምዖም። ሎሚ ከማን ትፈልጡ ዲኹም ኣሕዋተይ፣ እቶም ክልተ ሰባት እዚኣቶም ሕጂ ቃል ኣምላኽ ከም ዝብለና ኣብኡ ኣብ ሶዶም ብሓውን ዲንን ሓሪሮም። ዘሕዝን እዩ። ሰኣን ምስማዕ፣ ኣምላኽ ክዛረብ ከሎ ሰኣን ምስማዕ። ቅዱሳን፣ ሎሚ ኣነ ንስኻትኩምን ፍርዲ ኣምላኽ ብርግጽ እዩ። የሱስ ክምለስ እዩ። እዛ ዓለም እዚኣ ንሓዊ ትሕሎ ኣላ። ኣብ ምድሪ ዘሎ ብምሉኡ ክመጽእ ከሎ፣ ኣብ ራእይ ዮሃንስ ዘሎ ክፍሊ ክተንብቦ ከለኻሲ፣ ምድርን ሰማይንሲ ካብ ገጹ ሃደሙ እዩ ዝብል። ስፍራ ኸኣ ኣይተረኽበሎምን። ክገርመኩም፣ ጎይታ ክግለጽ ከሎ ኖርማል ከይመስለኩም፣ ሓውን ዲንን ጥራይ ከይመስለኩም። ጎይታ ክመጽእ ከሎ እንደገና ሕጂ ሰማይን ምድርን ካብ ገጹ ክሃድሙ እዮም። ስፍራ ኣበይ ከም ዝኣትዉ ከማን እንድዒ። ቅዱሳን፣ ንሕና ግን ንባዕልና ተረዲእና ድዩ? ሰዶም ድዩ ዝሓጥሓጥ ዘብለና ዘሎ? ናብራ ሰዶም ድዩ ከም ገለ ዘለቕለቕለቕ ዘብለና ዘሎ? ንዱንጊ ክውፁ ክንበሃል ከለና በቃ ዝሓጥሓጥሓጥ። ሰበይቱ እኳ ክሳብ ትተርፍ ሰብኣይ እዩ። እቶም መላእኽቲ ብኢዱ ሒዞም ስሒቦም ብለና፣ ኣውፂኦሞ ብለና። ህደም ተበልዎስ ክሃድም ኣይክእልን እየ። ትኸረን እሞ ነዊሓ፣ ደንጊያ እንድዒ ክድይባ ዶ ክእል ኢልኩም ህደም እዮም ድብልዎ ዘለዉ ንሳቶም እኮ ቅዱሳን። ቅዱሳን፣ ንዓና ዘድልየና ህይወት እዩ ኣሕዋተይ፣ ክርስቶስ እዩ። እስኪ ናብ ካልኣይ ነገስት ምዕራፍ 5 ቅልጥፍ ኢለ ሓንቲ ክፍሊ እሞ ናብኣ ክርእየኩም። ኣብኡ ሓደ ሰብኣይ ኣሎ፣ ንእማን ዝበሃል ሰብኣይ ኣሎ። እዚ ንእማን ዝበሃል ሰብኣይ ኣብኡ ገለ ነገር እዩ ተማሂረ። ሓለቓ ሰራዊት ነይሩ፣ ፍሉጥ ሰብ እዩ። ብዙሕ ጅግንነት ዝፈጸመ ሰብኣይ እዩ። ጎይትኡ ኸኣ፣ ኣብ ቅድሚ ጎይትኡ ኸኣ ዓብይን ክቡርን ሰብ ነበረ። እቲ ሰብኣይ ከኣ ብርቱዕ ጅግና ነበረ፣ ግናኸ ለምጻም ነበረ ብለና። መንፈሳዊ ለምጺ ስለ ዝነበሮ ሓጢኣተኛ ነይሩ። ጀጋኑ ሓጥኣን እዮም ኣሕዋተይ። ሃብታማት ዝመስሉ ፍሉጣት ሰባት፣ ኣክተራት፣ ድኻታት፣ ጥበብ ዘይብሎም ይኹኑ፣ ጥበብ ዘለዎም ይኹኑ፣ ስልጡናት ይኹኑ፣ ፕሮፌሰራት ይኹኑ፣ ብዘይ የሱስ ዘለዉ ኩሎም መንፈሳዊ ለምጺ ኣለዎም፣ ሓጥኣን እዮም። ኣብኡ እታ ባርያ ተማሪኻ ዝኸደት ምስ መስከረትሉ፣ ኣብ ዓድና ዘሎ ነቢ፣ ኣብ ዓድና ዘሎ ጎይታ የሱስ ንሱ መድሓኒ እዩ ምስ በለቶ፣ ካብዚ ለምጺ እዚ ጥራይ የድሕነኒ እምበር ይኸይድ ኢሉ። ኣብኡ እዚ ሰብኣይ እዚ ናብ ኤልሳዕ ክመጽእ ከሎ እቲ ቃል እንታይ ይብለና? ንእማን ከኣ በፍራሱን ብሰረገላታትን መጺኡ ኣብ ኣፍ ደገ ቤት ኤልሳዕ ደው በለ ይብለና። እዚ ሰብኣይ እዚ ስልጡን እንድዩ፣ መዓት ኣፍራስ ኣለዎ፣ መዓት ዓሻክር ኣለዎ። ብናይ ዘመንና ኤር ፎርስ ዋን ገይሩ ማለት እዩ። ከመይ ዝበለት ነፋሪት ገይሩ፣ መዓት ገለመለ ሞተርኬድ ዝበሃል ዘን ሊሞዚናትን ገለመለን ገይሩ መጺኡ ኣብቲ ኣፍ ደገ ደው ኢሉ። በዓል ስልጣን እዩ፣ ሃብታም እዩ። ኣብ ባይብል ስታዲ ቀዳማይቲ ብዛዕባ ኣዝዮም ሃብታማት ኣብ ቤት ኣምላኽ ተሃለውስ ከመይ ይኸውን ንበሃል ነርና። እዚ ሰብኣይሲ ገለ እኮ እዩ መንፈስ ቅዱስ ነይርኒ። ኣብቲ ዘለዎ ኤልሳዕ ዝበሃል ሰብኣይሲ ካብቲ ዘለዎ ኣይተነቓነቐን። በዓል ስልጣን እዩ። መዓት ብናይ ዘመንና ብለኩም ኣለኹ፣ ነፋሪት ወይ ሄሊኮፕተር እያ መፂኣ ዓሊባ ዘላ። መዓት መካይን፣ መዓት ዓጀብቲ እዮም መፂኦም ዘለዉ። ኤልሳዕ ዝበሃል ዶ ኣሎ ምስ በለ፣ ኤልሳዕ ኣብ ዘለዎ ኮይኑ ሰብ ልኢኹ ብለና። ልኡኽ ልኢኹ ሰዲዱ፣ ናብ ዮርዳኖስ ኪድ እሞ ሸውዓተ ሳዕ ተሓጸብ፣ እቲ ስጋኻ ድማ ጥዕዩ ይምለሰካ፣ ክትጸሪ እውን ኢኻ በሎ ብለና። ካብታ ዘለዋሲ ሃብታም ስለ ዝኾነ፣ ስልጡን ስለ ዝኾነ፣ ጅግና ስለ ዝኾነ ነቕ እኳ ኣይበለ። ኣብ ቅድሚ ኣምላኽ ሌላን ጉሌላን የለን። እዚ ሰብኣይ ዝገርመኩም፣ ፈረሰኛታት እንተመፁ የዒንቱ ተኸፊቱ ናይ ሰማይ ፈረሰኛታት ዝረኣየ ሰብኣይ እዩ። እዞም ምድራውያን ፈረሰኛታት ኣይገርምዎን እዮም። ክብሪ ንኣምላኽ ይኹን። እዚ ምድራዊ ሃብቲ ኣየገርሞን እዩ። ቅዱሳን፣ ሰማያዊ ክብሪ ዝረኣየ ሰብ ምድራዊ ክብሪ ይገርሞን እዩ። ሰማያዊ ሃብቲ ዝረኣየ፣ ናይ ሰማይ ሃብቲ ማእለያ ዘይብሉ ሃብቲ ኣምላኽ ዝረኣየ ሰብ፣ ናይ ሰማይ መላእኽቲ ምስ ኣስያፎም ምስ ሰረገላኦም ዝረኣየ ሰብኣይ ናይ ምድሪ ሰረገላ እንተመፁ እንታይ ግድሶ? ኢንፋክት ሰብ ልኢኹ ባዕሉ ከማን ኣይወፀን። ናብ ዮርዳኖስ ኪድ እሞ ሸውዓተ ሳዕ ጠሓል ኢልዎም። ሓደ ክፍሊ ዝተምሃርክዎ እንታይ ነይሩ? ንርእሰይን ንኣሕዋተይን ንኻልኦትን ናይ ዘመንና ኣገልገልቲ ሲለ ኤልሳዕ ዲና ገሓዚ? ኣብኡ ሲ ቅድሚኡ እንተሪኢኹሞ የሁ ዝበሃል ሰብኣይ ንኢዛቤል ክቐትላ ከሎ ኢዛቤል ኣብ ኣጋሙማታ ተኳሒላ ብለና። ተጸባቢቓ፣ ምናልባት መልክዐኛ እያ ነይራ ትኸውን። እዛ ሰበይቲ እዚ ጽቡቕ ጌራ ተኳሒላ የሁ ክመጽእ ከሎ ምናልባት ዝነበራ መልክዓን ዝነበራ ዝገበረቶ ዴኮሬሽንን ጌራ እዚ ሰብኣይ እዚ ናብ ሓጢኣት ተውዲቓቶ ተማሪኻቶ ከም ሲምሶን። ሲምሶን ደሊላ ደሊላቶ እያ። ሲምሶን ደሊላ ጨጉሩ ላጽያ፣ ጨጉሩ ምስ ተላጽየ ድማ መጽሓፍ ቅዱስ ብለና የዒንቱ ኣንቂሮም ጠሓኒ እኽሊ ገይሮሞ። ዝገርምኩም ዲያብሎስ ገለ ሓጢኣት ገይሩ የውድቐካ እሞ ርእስኻ ላጽዩ ጠሓኒ እኽሊ ዝገብረካ፣ ባርያ ይገብረካ። እዚ ሲምሶን ዝበሃል ሰብኣይ ፈራዲ፣ ዳኛ፣ ገዛኢ ዝነበረ ዲያብሎስ እንታይ ገይርዎ መስለኩም? ጠሓኒ ባርያ ገይርዎ። ኣብ ሓንቲ ጥራይ ኮለል ዝብል ሓጢኣት ዝገርመኩም ንሰብ የዋርዶ እዩ። መጽሓፍ ቅዱስ ሓጢኣት ንህዝብታት የዋርዶ ኢሉ፣ ጽድቂ ግና እንታይ ይገብሮ? ልዕል የብሎ ኢሉ። የሁ ባዕሉ እንታይ ገይሩ መስለኩም? እዛ ሰበይቲ እዚኣ ኣብ ቅድሚኡ ምስ ረኣያ ተኳሒላ ከይዱ ክዛረባ፣ "እንታይ ትገብሪ ነርኪ ኢዛቤል? ከመይ ደኣ ኢኺ ጨጉሪ ተመሺጥኪ?" ተይልዋ፣ ከምኡ ክገብር ኣይደለየን። "ምሳይ መን ኣሎ?" ኢሉ። ምስ ሓጢኣት ክደራደር ኣይክእልን እየ። "ምሳይ መን ኣሎ?" ኢሉ። መጽሓፍ ቅዱስና ካብቶም ኣብኡ ነበሩ ዩኒክ ዝበሃሉ ዘይወልዱ ማለት እዩ። ስሉባት፣ ሓደ ስሉብ ነይሩ እሞ ኣነ ኣለኹ ኢልዎ፣ "ኪድ በል" ኢልዎ። "ስሉብ ኢኻ ንስኻ፣ ወላ ሓንቲ ሓጢኣት ኣይፍትነካን እዩ፣ ኣጽድፋ" ኢሉ። ዝገርመኩም ናይ ኣምላኽ ሰባት ምስ ሓጢኣት ኮነ ክደራደሩ ኣይግብኦም። ስለዚ ድማ ኣጽድፋ ኢልዎ ባዕሉ እውን። ኤልሳዕ ከዓ ሃብታም በዓል ሰረገላ መጺሉ ዝገርም እኳ እዩ። ፍሉጥ ሰብ ብሄሊኮፕተር ገይሩ ወሪዱ መዓት ገለ መለ ዘለዎ ሊሞዚናትን ገለ ዘለዎ እናጎይ እዋ ኢሉ ጎዩ ወፂ ይኮነ ኣብቲ ዘለዎ ሲ who cares ኢሉ ተደልዩ ይኺድ እሞ ሰብ ልኢኹ እኳ እዩ። ተዝሪኦስ ምናልባት ዝነበረ ማዕርጋትን ገለ መለ ፈተነ ኸውን ኣብ ዘለዎ ኮይኑ ኪድ እሞ ከም ዝበልዎ ኢሉ። ደሓር መጽሓፍ ቅዱስና ምስ ተፈወሰ ሰብኣይ እዚ መጺኡ ይብለና፣ ኣብ ቅድሚ ኤልሳዕ ደው ኢሉ ይብለና። ሽዑ ግን መጀመርያ መጺኡ ንዒቕዎ ይመስለና፣ ኣብቲ ኣፍ ደገ ደው ኢሉ። ሕጂ ግን ምስ ተፈወሰ፣ ልቡ ምስ ተሰብረ፣ ናብ ቅድሚ ኤልሳዕ ናብ ውሽጢ መጺኡ ኢልዎ፣ "ኣምላኽካ ኣምላኽ ሓቀኛ ኣምላኽ ምዃንኩ ፈለጥኩ እምበኣር" ኢልዎ፣ "ካብ ዘለኒ ኩሉ ክበካ፣ ክንድዚ ወርቂ ክንድዚ ኣለን፣ ንሱ ግና" ብለና፣ "እቲ ኣብ ቅድሚኡ ደው ኢለ ዘለኹ ህያው እግዚኣብሔር እዩ፣ ከይቅበለካ ድማ ንሱ ድማ ክቕበሎ ግዲ በሎ፣ ንሱ ግና" ብለና፣ ኤልሳዕ ግና ኣበየ ብለና። ብኸምኡ ኢኹም ተቐቢልኩም እሞ ብኸምኡ ሃቡ እዩ ዝብል ቃል። ኣብቲ ቃል ድሕር ኢሉ ግን ሽዑ ገሓዚ ደድሕሪ ንእማን ሰዓበ። ንእማን ከዓ "ኧረ 2 ታለንት በጃኻ ኣጋይሽ መጺኦምና ኣለዉ እሞኒ በጃኻ ደቂ ነቢያት መጺኦም" ምስ በሎ፣ ንእማን ከዓ "ኧረ 2 ታለንት ውሰድ" በለ። ግዲ ድማ በሎ። 2 ታለንት ብሩር ኣብ ከረጢት ገይሩ፣ ኣብ ክልተ ከረጢት ገይሩ ኣሲሩ፣ ክልተ ለውጢ ክዳውንቲ እውን ገይሩ ንክልተ ገላው ሃቦም። ንሳቶም ከዓ ቀቅድሚኡ ተሰኪሞሞ ከይዶም ይብለና። ኣሕዋተይ፣ ጎይታ ይደግፈና። ጎይታ ይደግፈና። ኣብ ዘመንና እንሰምዖ ሓንሳብ ሓንሳብ ክርስትና ናብ ንግዲ ተቐይሩ፣ ክርስትና ገሓዚ ድዮም ዘለዎ፣ ኤልሳ እዮም ዘለዎ፣ መጽሓፍ ቅዱስ ብኸምኡ ዝተቐበልናዮ ብኸምኡ ኢና ንህብ። እስኪ ክብሪ ንኣምላኽ ይኹን። ኣብኡ ግን ሰብኣይ እዚ ድሒኑ ብምእማኑ ጥራይ ካብ ለምጹ ነጺሁ፣ እቲ ኩሉ መዓልቲ ዝስምዖ ነበረ እህታ፣ ካብዚ ለምጸይሲ መን እዩ ዘድሕነኒ? ኣነ ጅግና እየ ግን ለምጻም እየ። ኣነ ሃብታም እየ ግን ለምጻም እየ። ኣነ ብርቱዕ እየ ግን ለምጻም እየ። ሰባት ገርምኩም ኣብ ውሽጦም ኣውያት ኣለዎም። ንእሽተይ ቃል እንድሕር ሰሚዖም፣ ነቲ ኣብ ውሽጦም ዝምልስ መልሲ እንድሕር ሰሚዖም ናብ የሱስ ክመጹ ይኽእሉ እዮም። ፍሉጣት፣ ሃብታማት፣ ዓበይቲ፣ ምሁራን፣ ስልጡናት ብዘየገድስ ንስም የሱስ ዘይንብርከኽ ሓይሊ የለን። ንጎይታስ ክብሪ ሃቦ። ነቲ ስም ዘይንብርከኽ ሓይሊ የለን። ክብሪ ንኣምላኽ ይኹን ኣሕዋተይ። መጽሓፍ ቅዱስና ንእማን ዝገበሮ ነገር ኣይነበረን። እታ ዝገበራ ኣሚኑ ጥራይ። ምስ ሰምዐ ተቐላጢፉ ከይዱ ኣለና። ገሊኣቶም ከምቲ ዝበልናዮ ዓንተወይ ከም ሎጥ የመኻንዩ፣ ከም ሎጥ ይድንግዩ፣ ከም ሎጥ ዝሓተሓጥ ይብሉ። ገሊኣቶም ድማ ከም ፊሊክስ፣ ፊሊክስ ዝበሃል ንጉስ ዝክርዎ ዲኹም? ጳውሎስ ክምስክረሉ ከሎ ጳውሎስ ብዛዕባ ወንጌል ምስ ነገሮ ፊሊክስ ድማ ኣብለና ብዛዕባ ጽድቅን ንጽህናን ፍርድን ምስ ነገሮ ኣብለና ፈርሀ። ዝገርመኩም ንሱ ዝደለየ ጥራይ ክሰምዕ እንዲ ሓሲቡ፣ ሃዋርያ ጳውሎስ ግን እንታይ ነጊርዎ? ጽድቂ ነጊርዎ፣ ንጽህና ነጊርዎ። ብንጽህና ክነብር ከም ዘለዎ፣ ፍርዲ ኣምላኽ እውን ከም ዘሎ ምስ ነገሮ ፈርሀ እሞ ንጳውሎስ ደሓን ሕጂ እስኪ እሞ ኣብ ዝምችኣኒ ግዜ ክጽዋዓካ ኢሉ። ቅዱሳን፣ ፊሊክስ ንጳውሎስ ክጽውዖ ከሎ በዓል ስልጣን እዩ፣ ንጉስ እዩ። ነገር ግን ወይ ከዓ ሽዑ ዝነበረ ገዛኢ ክቡር እዩ። ኣብዚ ውሽጡ ግን ኣውያት ነይርዎ። ፊሊክስ ናይ ዘለኣለም ህይወት የብልካን፣ ንሲኦል ክትከይድ ኢኻ፣ ፊሊክስ ክትመውት ኢኻ፣ ፊሊክስ የሱስ የድልየካ እዩ ስለ ዝበሎ ኣብ ውሽጡ ዝነበረ ኣውያት፣ ኣብቲ ሕልንኡ ዝነበረ ምክሳስ ንጳውሎስ ጸዊዕዎ። ዳሕራይ ድማ ንኣእምሮኡ ከመይ ገይሩ ኣረዲእዎ ምስለኩም? ጠቢርዎ። ንሕልንኡ ኣብ ዝምችኣኒ ግዜ ክጽዋዓካ እየ። ሓንሳብ ሓንሳብ ሰባት በጃኻ እንዶ ግዳ ኣገልግል ትብሎ ኣብ ዝምችኣኒ ግዜ። በጃኻ ኣባ ደሓን ፍርዲ ተሰሪዐ ኣብ ዝምችኣኒ ግዜ፣ ደሓን ኣብ ዝምችኣኒ ግዜ ኢሉ የሽክዓካ። ነቲ ሕልንኡ ይጥብሮ። ንሕልናኻ እኮ ኢኻ ትጥብሮ። ሕልናኻ ጎየ ኣገልግል ርእስኻ ሃብ ክብለካ ከሎ ንሕልናኻ ግን ደሓን ኣብ ዝምችኣኒ ግዜ ጸጥ ተብሎ ማለት ሳይለንስ ትገብሮ። ሕልናኻ ግን ዝገርም ንግዜ እዩ እምበር ኣብቲ ምስ ከድካ ከእዊ እዩ ሕልናኻ እህ ክብል እዩ። ጸጥ በል ደሓን ኣብ ዝጥዕመኒ ከገልግል እዩ እናበልካ ግን ትጸቕጦ ማለት እዩ። ሳፕረስ ትገብሮ። መጽሓፍ ቅዱስና ቅልጥፍ ኢለ እስከ ኣብ ማቴዎስ ምዕራፍ 9 ክወስደኩም እሞ እታ ናይ መጀመርያ ክፍሊ ዘንበብኳ ትመስል ንዓኹም በልኩም። የሱስ ካብኡ ምስ ሓለፈ ክልተ ዕውራት ዓው ኢሎም ወዲ ዳዊት መሓረና እናበሉ ሰዓብዎ። ናብ ቤት ምስ ኣተወ እቶም ዕውራት ናብኡ መጹ። የሱስ ድማ እዚ ምግባር ከም ዝከኣለኒ ትኣምኑ ኢኹም በሎም። ንሳቶም እወ ጎይታይ ንኣምን በልዎ ብለና። እዞም ዕውራት እዚኣቶም ዕውራት እዮም። የሱስ ክሓልፍ ከሎ ምስ ሰምዑ ክልቲኦም ተሲኦም ወዲ ዳዊት መሓረና እናበሉ ጨዲሮም ብለና። የሱስ ስቕ ኢሉ ሓዲግዎም ናብ ቤት ምስ ኣተወ ንሳቶም ድማ ናብቲ ቤት መጹ ብለና። እዞም ሰብ እዚኣቶም ዕውራት እዮም። ከመይ ገይሮም ክስዕብዎ ይኽእሉ ንጎይታ? ነገር ግን ድሌት ኣለዎም ክርእዩ፣ የዒንቶም ክርእዩ ድሌት ኣለዎም። ስለዚ ሰብ ሓግዙና ኢሎም ድዮም ድምፂ እናሰምዑ ድዮም እናወደቑ እናተንሱ ናብቲ ምርኣይ ክህብ ዝኽእል የሱስ ናብቲ ቤት መጺኦም እብለና። ኣብኡ መጺኦም ድማ መሓረና ወዲ ዳዊት መሓረና ኢሎሞ። መሓረና ማለቶም ዝገርመኩም ሓንሳብ ሓንሳብ ጸሎት ናታ ኣብ ሉቃስ ዘላ ምዕራፍ 18 ንወስዳ እሞ ንጎይታ ፍትሒ ውፃለይ ንብሎ። ትፈልጡ ኢኹም፣ ፍትሒ ውፃለይ ማለት እዞም ሰባት እዚኣቶም ፍትሒ ውፃልና ኣይኮኑን ኢሎሞ። ፍትሒ እንድሕር ኢሎሞ ምናልባት እቲ ዑረት ይግብኦም ይኸውን፣ ሓጥኣን ይኾኑ። ምናልባት ኩሉ ሰብ ዝገርምኩም ብፍትሒ እንተኮይኑ ሓጢኣተኛ እዩ ክመውት እዩ ዝግብኦ። እዚኣቶም ግን ወዲ ዳዊት መሓረና እዮም ኢሎም። ንሱ ድማ እንታይ ኢልዎም? እዚ ክገብር ከም ዝኽእል ሲ ተኣምኑ ዶ? ሓንቲ ነገር ሓይትዎም፣ እምነት ደለኩም ኢልዎም። ንሳቶም ድማ እወ ጎይታይ በልዎ። ከም ጎይታ ፈሊጦሞ፣ ንሱ ድማ ከም እምነትኩም ይኹነልኩም ኢሎም። ሎሚ ኣሕዋተይ መንፈሳዊ ዑረት ዘለዎም የዒንቲ ምርኣይ ዝሰኣኑ፣ ዝርእዩ ዝመስሉና እሞ ዘይርእዩ፣ ዝሰምዑ ዝመስሉና እሞ ዘይሰምዑ፣ መንፈሳዊ ዑረት ዘለዎም ዘእውዩ፣ ኣብ መገዲ ዘእውዩ፣ ልቦም ዘእዊ፣ ሕልናኦም ዝካሰስ፣ ንኽድሕኑ ዘድልዮም እምነት ጥራይ ኣሕዋተይ። ብዙሕ ነገር ኣየድልዮም ኣሕዋተይ። የሱስ ኣብ ክንድኦም መይቱ እዩ። ከምቲ ንዓና ዝመሓረና ነቲ ምሕረት ተቐቢሎም ብእምነት ናብቲ ዝሞተሎም ናብ የሱስ ክርስቶስ ብምጽጋዕ ዳግም ክውለዱ ይከኣል እዩ። መጽሓፍ ቅዱስና እምነት ጥራይ ዝብል፣ እምነት ካብ ምስማዕ ይብለና። ብእምነት ብጸጋ ኢኹም ዝደሓንኩም፣ እዚ ኸዓ ውህበት ኣምላኽ እዩ እምበር ካባኻትኩም ኣይኮነን። ቅዱሳን ኣብ ውሽጢ ሰባት ኮይኑ ዘእዊ ዘሎ፣ ምሕረት ዝደሊ ዘሎ ድምፂ እምነት ጥራይ ክንእውጀሉ ንኽእል ኢና። ብስራት ኣለና ንዓና፣ ንሰባት ዘይብሎም ብስራት፣ ሰባት ዘይፈልጥዎ ብስራት። ሃይማኖት ኣይኮነን፣ ነገር ግን ህይወት። ሓጢኣትካ ተሓዲጉልካ ካብ ፍርዲ ክትመልቕ ትኽእል ኢኻ ዝብል ኣዋጅ ክንእውጀሎም ንኽእል ኢና ኣሕዋተይ። የሱስ ጥራይ ኣብቲ ውሽጦም ዕረፍቲ ዝህቦም፣ ሃይማኖት ኣይኮነን ዕረፍቲ ዝህቦም፣ ገንዘብ ኣይኮነን፣ ፍልጠት ኣይኮነን፣ ንብረት ኣይኮነን፣ ሃብቲ ኣይኮነን። ሓንሳብ ሓንሳብ ሃይማኖት ስለ ዘለዎም ህይወት ዘለዎም ጌርና ንወስዶም፣ ወይ ድማ ንክርስቶስ ዘይደልይዎ ጌርና ንወስዶም። ድላዮም ሃይማኖት ይሃልዎም፣ ኣብ ውሽጦም ኣውያት ኣለዎም ቅዱሳን። ሓንቲ ሰበይቲ ሲ እንታይ ጌራ ኢሎማ? ብርቱዕ ሕማም ትሓምም እሞ ዳርጋ ክትመውት ምስ ደለየት፣ ቀሺ ጸውዑለይ ኢላ። ደሓር ቀሺ መጺኦማ፣ ካብቲ ናይ ሃይማኖት ኣይኮነ ዘገድስ፣ ግን ናታቶም ናይ ሃይማኖቶም መራሒ መጺዋ። ሕጂ እቲ ናይ ሃይማኖቶም ስነ ስርዓት ይገብረላ ማለት እዩ። ሓንሳብ ዝገብረላ፣ ሓንሳብ መጽሓፍ ኣብ ልዕሊኣ ይገብረላ፣ ሓንሳብ ገለ፣ እሳ ግን ትመውት እያ ዘላ። ሓይላ ኣኻኺባ ንዑ ይኮንኩን ደልየ ኢላቶም። ንመን ደኣ ነቲ ትገብርዎ ዘለኹም ንመን ደኣ? ንሱ ንዑ ደልየ ኣለኹ። ከድሕነኒ ዝኽእል ካብ ሲኦል ንሱ እዩ፣ ንሱ ሃቡኒ። ቅዱሳን፣ የሱስ ጥራይ እዩ ንሰባት ኣብ ውሽጦም ኣትዩ ካብ ሲኦል ካብ ፍርዲ ከውፅኦም ንዑ እዮም ንሃዮም ግርም ኣብቲ ውሽጦም ዝደልይዎ ዘለዉ የሱስ ዝበሃል ጽቡቕ መሓሪ መርሖሞትን ሲኦልን ዘለዎ ንሱ ኣልፋ ኦሜጋን ዝኾነ፣ ንሱ ምስ ዓጸወ ሓደ እኳ ዘይከፍት፣ ንሱ ምስ ከፈተ ከዓ ሓደ እኳ ክዓጽዎ ዘይከኣሎ የሱስ ዝበሃል ካብ ኩሉ ሓጢኣት ዘናግፍ ካብ ሲኦል ዘውፅእ እሞ ኣብ ሰማይ ኣብ ሕቁፉ ዘንብር ንሱ እዩ። ንዓይ ዘድልየኒ ንሱ እዩ። ንዑ ተለኩም ሃቡኒ። ቀምሽ ኣይኮነን ዝደሊ ኣነ ሕጂ እዚ ንትናይ ኮን ንሱ ንዑ ሃቡኒ። ቅዱሳን ሰባት ኣብ ውሽጦም ንዑ ሃቡኒ እናበለው ይቑንዘው ኣለዉ። የሱስ ህይወት እዩ ኣሕዋተይ። ዝተፈላለየ ሃይማኖት ይሃልዎም፣ ገለ ይከደኑ፣ ኣብ ውሽጦም ግን ንሱ ንዕኡ እህ ይብሉ ኣለዉ፣ ኣውያት የእውዩ ኣለዉ፣ ክረኽብዎ ይደልዩ ኣለዉ። ካብቲ ናይ ሞት ፍርዲ መን እዩ ዘድሕነና? ኣነ ምዱር ሰብ መን እዩ ዘድሕነኒ? መን እዩ ዘውፅኣኒ? ውይ ይብሉ ኣለዉ። ሎሚ ኣሕዋተይ ኣነ እንታይ ሒዝኩም ኣለኹም ኣይፈልጥን። ሲኦል ክኸይዱ ስለ ዝኾኑ ነፍሶም ኣብ ውሽጦም ሕልናኦም ስለ ዝፈልጦ ክትመውት ኢኻ፣ ዳግም ተወለድ። እንታይ ከም ዝገብሩ ግን ኣይፈልጡን። ምስቲ ኣብ ውሽጦም ዘሎ ድምፂ፣ ምስቲ ዑረቶም ዝኸይድ ቃል ተነጊርካዮም ናብቲ ቃል ክመፁ እዮም። ደርበሽበሽ እናበሉ የዒንቶም ክኽፈት ምእንቲ። ቅዱሳን፣ ሎሚ ኣነ ንስኻትኩምን እቲ ብእምነት ዝረኸብናዮ ንሕና ባዕልና ዝደሓናሉ፣ ዳግም ዝተወልዳናሉ፣ ናብኡ ክኣትዉ ምእንቲ ብእምነት እዮም ክኣትዉ ዝኽእሉ። ብሓቂ ሲኦል ኣሎ። ብሓቂ ደቂ ሰባት የእውዩ ኣለዉ። ኣብ ጎረባብትኹም የእውዩ ኣለዉ። ሃብታማት ዝመስሉ የእውዩ ኣለዉ። ሃይማኖተኛታት ዝመስሉ የእውዩ ኣለዉ። ኣብ ውሽጦም ኣውያት እህህት ኣሎ። ስለዚ ድማ እዮም ብፍልጠቶም ክመልእዎ ኣይክእሉን እዮም። ብሃብቶም ክሳገርዎ ኣይክእሉን እዮም። ብብዝሒ ፍልጠቶም ብዝኽብሩ ኣይክእሉን እዮም። ስለዚ ድማ እዮም ኣብ ውሽጦም ኮይኖም ንዕኡ ይደልዩ ኣለዉ። ንሃይማኖት ዘይኮነ፣ ነዚ ዘይኮነ፣ ንሱ እዩ ህይወት ኣሕዋተይ። ንሱ እዩ መገዲ፣ ንሱ እዩ ሓቂ፣ ንሱ እዩ ኩሉ። ስለዚ ንዕኡ ንሱ እዩ መምለጢ ኣሕዋተይ። ንሱ ነቲ ኣብ መስቀል ዝወዓለ፣ ስሌና ኸዓ ዝሞተ፣ እረ ኸዓ ዝተንስአ፣ ሕጂ ኸዓ ኣብ የማን ኣምላኽ ዝተቐመጠ፣ ስሌና ኸዓ ዘማልደልና ዘሎ የሱስ በዓል ናዝሬት። እስከ ነጠቕዓሉ እስከ የሱስ። ትብዓትና ንሱ እዩ ኣሕዋተይ። ብሓቂ ዶ ተረዲእና ኣሎ? ብህይወት ንሕና ህይወት ዝረኸብናሉ፣ ንሕና ዝደሓናሉ፣ ንሕና ዳግም ዝተወለድናሉ የሱስ፣ ካብ ላዕሊ ዝወለደልና፣ ሰላም ዝሃበና፣ ዕረፍቲ ዝሃበና፣ ምንም ኣብ ዘይብልና እዋን ኣብ ውሽጥና ግን ዕረፍቲ ኣለና። ምኽንያቱ ኣውያት የብልናን። በቲ ብክርስቶስ የሱስ ዝርከብ፣ እቶም ኣብ ክርስቶስ የሱስ ዘለዉ ንሳቶም ኩነኔ የብሎምን። ስለዚ ድማ እዮም ንሳቶም ብጸጋ እዮም ዝነብሩ፣ ንሳቶም ዕረፍቲ ዘለዎም። ንዓታቶም ኣብዚ ብስጋ እንተለና ካብ ስጋ ግዒዝናስ ምስ ጎይታ ከም ንነብር ንፈልጥ ኣሎና። ርግጽነት ኣለዎም። ሰሚዕኩም ዘለኹም ሃይማኖተኛ፣ ሰሚዕኩም ዘለኹም እንታይ ይብሉ ኣለኹም? ክድሕን ዲኻ ተልካዮም፣ እቲ ፍርዲ ጽድቅኻን ሓጢኣትካን እዩ ዝምዘን። ጽድቅኻ ተበዚሑ ትኣቱ። ስለዚ ዝፈልጥ ሰብ የለን። ስለዚ ድማ እዮም ኣብቲ ውሽጦም ይፈልጡ እዮም። ትፈልጡ ኢኹም። ዝሓለፈ የንብብ ነይረ ሲ፣ ኣብ ገለ ገለ ሃይማኖተኛታት ዝኾነ ሃገራት ሲ መስተ ዝበሃል ዘይፈቕዳ፣ መስተ ሒዙ ዝርከብ ብጣዕሚ ዝቕጻዕ ኣዝዩ ከቢድ መቕጻዕቲ ሃገራት ሲ፣ እቲ ዝበዝሐ ዊስኪ ኣብኡ እዩ ዝሃልኽ። ኣብ ውሽጦም ደጊኦም ኣይትረኣይዎም፣ ውሽጦም ቦኽቢኹ። የሱስ ጥራይ እዩ መድሓኒ፣ የሱስ ጥራይ እዩ ህይወት፣ የሱስ ጥራይ እዩ መሳገሪ፣ ካብ ሲኦል ዘውፅእ፣ ንዘለኣለም ህይወት ከዓ ዝህበና። ኣነ ህይወት ዘለኣለም እህበን ኢሉ። ክንምካሕ ንኽእል ኢና ኣሕዋተይ። ኣነ ናባይ ዝመፅእ ከቶ እኳ ንወፃኢ ኣይድርብዮን እየ። ቅዱሳን፣ ዝሓዝናዮ የሱስ እኮ ተራ የሱስ ኣይኮነን። እስኪ እናወዳእኹ ከለኹ ሎሚ ገሊኡ ሰብ ብሓጢኣት ኣመቓቕሮ ኣሎ። ብዝተፈላለየ ሓጢኣት ተዓጽዩ የእዊ ኣሎ ገሊኡ። ሓጢኣት ከቢብዎ ከመይ ኢሉ ከም ዝወፅእ፣ ከምዚ ኣጸቢቑ ሓምቢሱ ዝደኸመ እሞ ኣብ ማእኸል ባሕሪ ዘሎ ሰብ ኢዱ ክህብ ክመውት ንእሽተይ ዝተረፎ ሰብ ኣሎ። ሎሚ ምሸት የሱስ መድሓኒ እዩ። የሱስ ኣእዳዉ ዝርጉሕ እዩ ኣሕዋተይ። ገሌና እውን ኣመንቲ ምስ ኮንና ብዝተፈላለየ ድኻምን ሓጢኣት ተኣሲርና፣ ምናልባት ኣርዑት ሒዝና፣ ጸላኢ ብሕልሚ የሰንብደና። ድቃስ ንፈርህ። ድቃስ ዝፈርሁ ሰባት ክህልዉ ይኽእሉ እዮም። ተደቂሶም ሲ እቲ ክፉእ መጺኡ ብሕልሚ የሰንብዶም። ኮፍ ኢሎም እውን የጨንቖም። ኣብ መቓቕሮ ዘለዉ ሰባት ኣለዉ። ነዚኣቶምን የሱስ ሰዓሪ እዩ ኣሕዋተይ። ዝሓለፈ እዋን ጠቐስኳ፣ ንእሽተይ ክጠቕሳ ሎማዓንቲ። ደቂ እስራኤል ድማ ብለና ኣብ ቅድሚኦም ባሕሪ፣ ብድሕሪኦም ድማ ፈርዖን ደው ኢሉ ኣብ መንቀራቕሮ ኣትዮም። ፈርዖን ድማ ብዛዕባ ደቂ እስራኤል በረኻ ውሒጥዎም ኣብ ምድሪ ቀባሕባሕ ይብሉ ኣለዉ ክብል ኢሉ። ልክዕ ከምኣ ኢሉ ዲያብሎስ ሎማዓንቲ በረኻ ውሒጥዎ ኣብ ባሕሪ ውሽጢ ዘለዎ ከጥሕሎ ኢሉ ይመጽእ ኣሎ። ኣንታ ሓጢኣተኛ ንክርስቶስ ዘይትፈልጥ ኣብ ዘለኻ ሃሊኻ የሱስ መድሓኒ እዩ። የሱስ የውፅእ እዩ። ደሓር ከጉረምርሙ ጀሚሮም። እቲ ኣብ ግብፂ ዝበልናካስ እዚ ነገር እዚ ዶ ኣይኮነን? ኣብ በረኻ ካብ እንመውት ንግብፃውያን ከነገልግል ይሕሸና እሞ ንግብፃውያን ንገዛኣዮም ሕደገና ዶ ኣይበልናን በልዎ። ሽዑ ሙሴ ነቶም ህዝቢ ይብለና፣ ኣይተፍርሁ፣ ደው በሉ። እቲ ምድሓን እግዚኣብሔር ሎሚ ዝገብረልኩም ረኣዩ። እዞም ሎሚ እትርእይዎም ግብፃውያን ደጊም መሊስኩም ንዘለኣለም ኣይትርእይዎም ኢኹም። እዚ ሎሚ ዘጨንቐካ ዘሎ ዲያብሎስ፣ ኣብ ባሕሪ ውሽጢ ዝሓዘካ ዲያብሎስ፣ ካብቲ ቅልጽም ኣምላኽ ዝተለዓለ ንዘለኣለም እንደገና ኣይምለሰካን እዩ። ንጎይታ ክብሪ ሃብዎ እስከ። የሱስ ክርስቶስ ጎይታ እዩ። ብሓጎስ ክትወፅእ፣ ብሰላም ክትስነ፣ ኣኽራን ኮረቢትን እልል ክብሉልካ፣ ኣዕዋፍ መሮር ከጣቕዑልካ፣ ንጎይታ እስኪ ክብሪ ሃብዎ። ካብቲ ክብሪ ተላዕለ፣ ካብቲ ጎይታ ተላዕለ። የሱስ መዕረፊ እዩ ኣሕዋተይ። የሱስ መዕረፊ እዩ። ክትድቅስ ከለኻ ከም ቆልዓ ኢኻ ትድቅስ። ርኢኹሞም ዘለኹም ተጨኒቕና ዶ ገለ መለ ዝብሉ ነበሩ። ሽዑ ጎይታ ኣናግፍ ኣናግፍ መሰበሎምሲ ከምዚ ቆልዓ ከም ቤቢ ኣብ ዝደቀስካዮ ትድቅስ፣ ኣብ ተሳእኻዮ ከዓ ይዝከረካ። ክብሪ ንኣምላኽ ይኹን። ከማ እቶም ብርጅዋታት ዘይብሎም ድቃስ፣ እቶም ገለ ዘለዎም ሰብ ድቃስ የብሉ፣ ሙሉ ለይቲ ክግምጠሉ፣ ለይቲ ከመይ ኢላ ተወጊሖም። ንሕና ግና ቅዱሳን ክርስቶስ ዕረፍትና እዩ። እምበኣር ሎሚ መውፅኢ ገይርልካ ኣሎ እሞ፣ እቲ ንዓኻ ዘጨንቐካ ዘሎ ባሕሪ፣ ዘጨንቐካ ዘሎ ባሕሪ ንሱ መቓብር ዲያብሎስ እዩ። ዲያብሎስ ጸላኢኻ ክቕበረሉ እዩ። ንስኻ ግና ብዓወት ክትሰግር ኢኻ። የሱስ ስዒሩ እዩ እሞ፣ የሱስ ተንሲኡ እዩ እሞ። ቅዱሳን፣ ሓደ ነገር ክነግረኩም፣ ናብ ጸሎት ክንከይድ ኢና። ቅድሚ ናብ ጸሎት ምኻድና ክነግረኩም ሓንቲ ጥቕሲ ኣላ። መዝሙር ዳዊት 113 ቁጽሪ 5ን 6ን ኣንብብዎ ገዛ ከድኩም። እታ ሓሳብ ኣነ ክነግረኩም። ንእግዚኣብሔር ኢልዎ፣ ንሱ ኣብ ዝፋኑ ኮይኑ ኢልዎ፣ ንሰማይን ንምድርን ኣንቆልቂሉ ዝጥምት። ሕዙን ሕጂ ኣምላኽና ከመይ ዓቢ ምዃኑ ክርእየኩም ደልየ። ዲያብሎስ እዚ ሎሚ ዝሰንብድ ድቃስ ዝኸልእ ገለ ንዓና እኳ እዩ ኣጨኒቕና ዘሎ እምበር፣ ናህና ኣምላኽ ንሱ ኣብ ዝፋኑ ተቐሚጡስ ኢልዎ፣ ንሰማይን ንምድርንሲ ኣንቆልቂሉ እዩ ዝጥምት። ንሕና ኢና ንሰማይ ከምዚ ኢልና ንጥምቶ እምበር፣ እግዚኣብሔር ኣቦና ኣምላኽና ንሰማይን ምድርን ኣንቆልቂሉ እዩ ዝጥምቶ። ንሱ ካብቲ ዕቤቱ ዝተላዕለ፣ እዚ ብምሉኡ ዩኒቨርስ፣ እዚ ኩሉ ብቓሉ ዝፈጠሮ፣ ንሱ ኣብ ቅድሚኡ ከም ንጣብ ማይ ስለ ዝኾነ፣ ናብኡሲ ኣንቆልቂሉ እዩ ዝጥምት ኢሉ። ስለ ዝኾነ ድማ እዩ ንቀይሕ ባሕሪ ንሙሴ እንታይ ይብለሎ? እዚ ባሕሪ ንዓኻትኩም እዩ ባሕሪ እምበር፣ ኣነ ኡፍ ክብለሉ እየ ክምቀል እዩ። ክብሪ ንኣምላኽ ይኹን። ተገይሩ ዘይፈልጥ ነገር ክገብር ንኣምላኽ ምንም ዝሰኣኖ ነገር የለን። ክብሪ ንኣምላኽ ይኹን። ተሲና እስኪ ካብ ዘለና እስኪ ንጎይታ ክብሪ ንሃቦ እስኪ። እስኪ ክብሪ ንሃቦ። ኣምላኽና ዓቢ እዩ። እስኪ ነጠቕዓሉ ንጎይታ፣ ነዚ ዓቢ ኣምላኽ፣ ንሰማይን ምድርን ኣንቆልቂሉ ዝጥምት ኣምላኽ። ቅዱሳን፣ እስኪ ሎሚ ዝኸብደና እንታይ ኣይፈልጦን። እንታይ ዝኸብደኩም ኣሎ ኮይኑ፣ ኣምላኽካ ዓቢ እዩ። ኣምላኽካ ዝመስሎ ነገር የለን። ቀይሕ ባሕሪ ጨኒቕካ ዘሎ፣ ኣብ ቅድሜኻ ስታክ ዝኾንካ ኮይኑ ዝስምዓካ ኣሎ፣ ኣብ መንቀቓቐሮ ኣለኻ። የሱስ ጎይታ እዩ። ኣይደሓንካን ዲኻ? ደኺምካ ኣለኻ? ሓምቢስካ ሓምቢስካ ኣውያት ድምፂ የሸግረካ ኣሎ። የሱስ ሓዲግልካ እዩ። ኣቱም ኩልኹም እትጽዕሩን ጾር ዝኸበደኩምን ናባይ ንዑ፣ ኣነ ከዕርፈኩም እየ። ኣነ ጾረይ ቀሊል እዩ፣ ኣርዑተይ ከኣ ፈኲስ እዩ። ካባይ ተመሃሩ፣ ንነፍስኹም ድማ ዕረፍቲ ክትረኽቡ ኢኹም ዝበለ የሱስ ሎሚ ህያው እዩ። ኣንታ ዓው ኢልካ ኮይኑ ዝስምዓካ፣ ምርኣይ ዝሰኣንካ፣ የማንካን ጸጋምካ ጠሚትካ ኩሉ ዝጠፍኣካ፣ ከም ኣብ ቤት ማእሰርቲ ኮይንካ ዝጨነቐካ ወዲ ሰብ፣ ሃይማኖት ተጀባጂብካ፣ ብሃይማኖት ተኸቢብካ፣ እዝን እትን ግበር ኣይትግበር፣ ጽድቅኻ ክበዝሕ እናተባህለልካ፣ ለይትን መዓልትን ኣብ ውሽጥኻ ዘእዊ ዘሎ ጽድቅኻ ክበዝሕ ኣይክእልን እዩ። ብርግጽ ብሓጢኣትካ ክትመውት ኢኻ፣ ንሲኦልካ ክትከይድ ኢኻ። ስለዚ ተመለስ ዝብለካ ዘሎ የሱስ ኣብ ክንዳኻ መይቱ እዩ። የሱስ ኣብ ክንዳኻ መይቱ እዩ። ሓጢኣትካ ተሓዲግልካ እዩ። ብክርስቶስ የሱስ እመን እሞ ክትድሕን ኢኻ። ብእምነት ብጸጋ ኢኹም ዝደሓንኩም፣ እዚ ኸኣ ውህበት ኣምላኽ እዩ እምበር ካባኻትኩም ኣይኮነን። ንጎይታ እስኪ ክብሪ ንሃቦ። የሱስ ጎይታ እዩ ኣሕዋተይ። ኣምላኽና ዓብዪ እዩ። ክንጽሊ ኢና እሞ ንገለ።